ዝኸበርኩም ተኸታተልትና፣ ምስ ትሕዝቶታት መደብ ማእገር ኢኹም ዘለኹም። ካብዚ ብምቕጻል ንኡስ መደብ ደሃይ ሕትመት እያ ክትቀርብ። ኣብዛ መደብ እዚኣ ብኢንጂነር መዓሾ ተወልደ ዝተደርሰት መጽሓፍ ዳዕሮ መትከል ዘርእስታ ምስኣ ዘላሊ ትሕዝቶ እዩ ክኸውን። ጋዜጠኛ ሓይለኣብ ኣሰፋው ምስ ደራሲ ዘካየዶ ዕላል ክስዕብ እዩ። ደጊመ ንምክትታልኩም ብኽብሪ ንዕድም። ሰላም ዝኸበርኩም ተኸታተልቲ መደብ ደሃይ ሕትመት፣ ብፍላይ ከኣ ኣፍቀርቲ ንባብን ሓደስቲ መጽሓፍትን። እንታይ ኣሎ ሓድሽ ሕትመት? ብዛዕባ ምንታይ? ንዝብል ዝተፈላለየ ሕቶ ትምልስ ሓዳስ መጽሓፍ ኣብዚ ቅንያት ትዝርጋሕ ኣላ። ምስዛ መጽሓፍን ጸሓፊኣን ከነላልየኩም። ጸሓፊ ናይዛ እታ ዳዕሮ መትከል ዘርእስታ መጽሓፍ ኢንጂነር መዓሾ ተወልደ ይበሃል። ኢንጂነር መዓሾ ኣብ 2008 እዩ ካብ ዩኒቨርሲቲ ኣስመራ ብዓውዲ ምህንድስና ተመሪቑ። ምስ ኩባንያ ኣስቤኮ ኣብ ንጡፍ ስርሑ ዝርከብ ኢንጂነር መዓሾ፣ እንሆ ድማ ሎሚ ንኣንበብቲ ትኸውን ዳዕሮ መትከል ዘርእስታ መጽሓፍ ኣበርኪቱ። እስከ ብኣርእስቲ ናይዛ መጽሓፍ ክንጅምር። ስለምንታይ እዩ ኣርእስቲ እዛ መጽሓፍ ብዳዕሮ መትከል ተወኪሉ? ዳዕሮ ንህዝቢ ኤርትራ ካብ ነዊሕ እዋን ጀሚሩ በቲ ናተይ ኣጠማምታ ክሪኦ ከለኹ ዩኒቨርሲቲ እዩ። ኣብኡሲ ዋላ ሰርቲፊኬት ዘይወስድ ይኹን እምበር ኣብኡ ዝዓቢ ሰብ ኣብቲ ዳዕሮ ካብ ህፃንነቱ ኣብኡ ይፃወት፣ ኣብኡ ይመሃር፣ ምስ ዓበይቲ ኣብኡ ኮፍ ይብል። ብዙሕ ነገር ኣብቲ ዳዕሮ ስለ ዝትከል፣ ኣብ ኣእምሮና ስለ ዝትከል፣ ብዙሕ ነገር ጉዳያት ኣብኡ ስለ ዝፍታሕ፣ ሕፅር ኣቢለ እየ ዝገልፆ ዘለኹ። እዚ ኣሎ ሓደ። ዳዕሮ ከዓ በቲ ናቱ ጠባይ እንተኸይድናዮ ከዓ ኣብ ግዜ ሓጋይ እዩ ፍረ ዝበካ። ኣብ ሓጋይ ግዜ እንድሕር ፍረ ሂቡካ ከዓ የሳግረካ ኣሎ ናብቲ ዝመፅእ ክረምቲ ማለት እዩ። መብዛሕትኡ ግዜ ከዓ እቲ ንዓይ ዝምስጠኒ ወይ ከዓ ከም ባህሪኡ ከዓ ኣብ ከውሒ እዩ ዝረግፅ። ኣብ ቀሊል ሓመድ ኣይኮነን ዝሕዝ። ኣብ ከውሒ ገጥ ኣቢሉ ዝሕዝ ዓይነት ገረብ እዩ። ሰራውሩ ከዓ ነዊሕ እዩ። ብኡ መሰረት ናብ እዚ መፅሓፍ እውን ባህላዊ ስለ ዝኾነ፣ እቲ ሰራውር ናይቲ ባህላዊ ትሕዝቶና ከዓ ክሳዕ ክንደይ ንድሕሪት ዝዝርጋሕ እውን ካብኡ እቲ ኣንባባይ ኣትዩ ክረኽቦ እዩ፣ ካብዚ ዝብሎ ዘለኹ ንላዕሊ። ኣብዚ ዛንታ ከም ቀንዲ ጠባይ ኮይኖም ዝቕልሱ፣ ንበይኖም ዝቕመጡ ወናኒ ሰፊሕ ልቦና፣ ብጥበቦም ፍልስፍንኦም ነቲ ዝቕመጥዎ ዓዲ ዝጸልኡ ኣቦይ ኣድሓኖም፣ ምስ ኣቦይ ኣድሓኖም ቅርበት ዘለዎም ንማሕበረ ኣነባብራ ሕብረተሰብ ሚዛን ዘትሕዙ ኣቦይ ዑቕባዝጊ፣ ኣብ ዘተኣማምን ባህላዊ ሕክምና፣ ሕጊ እንዳባ፣ ኣብ ዕርቅን ሽምግልናን፣ ኣብ ማዕዳን ምኽርን፣ ብፍላይ ከኣ ምስ ደቂ ኣንስትዮ፣ ምስዞም ኣቐዲሞም ዝተገልጹ ጠባያት ኮይነን ብሞራልን ሓላፍነትን ዝሰርሓ ኣደይ ለገሳን ካልኦትን ይርከቡ። እዛ ኣብ 404 ገጽ ዝተዘርግሐት መጽሓፍ ንድሕሪት ተመሊሳ ኣብ ባህሊ፣ ልምድን ክብርታትን ሕብረተሰብ ብምትኳር እያ ብመልክዕ ዛንታ ተሰሪሓ ዘላ። ስለምንታይ እዩ ደራሲ ንድሕሪት ተመሊሱ? ንምንታይ እዚኣ ባህላዊ ካብቲ ድሕሪት፣ ካብቲ ሰረት ክጅምር ኣነ ስለ ዝደለኹ እየ። መን ምዃንካ ምስ ፈለጥካ ኢኻ እንታይ ክትገብር ትደሊ ኸዓ እቲ መደብካ ትሰርዕ ማለት እዩ። ሕጂ ኣነ መን እየ ንኽፈልጥ፣ ንዓይ እውን ንባዕለይ ነዛ መጽሓፍ ክሰርሕ ብዙሕ ተሰሪሐ እየ። ነዛ መጽሓፍ ክሰርሕሲ ተሰሪሐ እየ። ስለዚ ብሞያይ ክሪኦ ከለኹ ምህንድስናዊ ስርሓት ክሰርሕ ተኾይነ፣ ኤርትራ ክትረኣየኒ ተኾይና፣ ጽቡቓት ዝዕምብባ ከተማታት፣ ሓደሽቲ ንምስልና፣ ንባህልና፣ ንመንነትና፣ ንዓና ዝመስላ ኤርትራውያን ከተማታት ክንሰርሕ ተኾይና፣ እዘን ዘለዋ ኤርትራውያን ኣይኮንኩን ዝብል ዘለኹ፣ ግን ናህና ጥበብ፣ ናህና ናይ በይንና ጥበብ ዝሓለፎ ናይ ኤርትራውያን ምስ ሕሉፍና፣ ህልውና፣ መጻኢና ዝተኣሳሰር ክሃንጽ ተኾይነ፣ ናይቲ ሕብረተሰብ እየ፣ እቲ ሕብረተሰበይ ከዓ ክፈልጦ ኣለኒ፣ እቲ ዝስራሕ ስራሓት ከዓ ናይቲ ሕብረተሰብ ክኸውን ኣለዎ ማለት እዩ። ስለዚ ነዚ ክፈልጥ ተኾይነ፣ ኣነ ንባዕለይ ማለት እዩ፣ ሰረተይ ክፈልጥ ኣለኒ ማለት እዩ። ባህለይ፣ እወ፣ ባህለይ ዘይፈልጥ፣ መንነተይ ዘየረጋግጽ፣ ክብርታተይ ዘይሓዝኩ እንድሕር ኮይነ፣ ኣብ ምንታይ ዝተሰረተ ምህንድስናዊ ስራሕ እየ ክሰርሕ ማለት እዩ። ስቕ ኢሉ ኣይኮነን ዝጸንሕ ሓደ ሕብረተሰብ። መጽንሒ ኣለዎ። ብኹሉ መዳይ ክጸንሕ፣ ሳርቫይቭ ገይሩስ ጸኒሑስ ኣብዚ ዓወት እዚ ከማን በጺሑ ስቕ ኢሉ ኣይኮነን ጸኒሕካ። ስለዚ ብሕክምና መዳይ እንታይ እዩ ዝገብር? ኣደይ ለገሰ ኣለዋ ኣብዚ መጽሓፍ። ኣብ ምንብባር ዓዲ፣ ኣብ ሕክምናዊ ኩሉ ዋላ ብናይ ኣእምሮ ሕማም እውን ብፍላይ ምስ ደቂ ኣንስትዮ ዝተኣሳሰር ሕማማት ካብቲ ሰን ዝነብራሉ ከባቢ ኣዝየን ርሒቐን እየን ተጸዊዐን ከይደን ጉዳያት ትፈትሓ ማለት እዩ። ብሕጊ ይኹን ብሕክምና ኣዝየን ብስልቲ ጠባየን ንመን ይመስሎ እውን ክፈልጥ እዩ። እቶም ዓበይቲ ዝያዳ ኣመሳሲሎም ይነግሩኻ እዮም። ኣደይ ክስቶ ይመስላኒ ገለ ይብሉኻ እዮም። እቶም ዘንበብዋ ማለት እዩ። ጽቡቕ። ጸሓፍቲ ገለ ዝተዘርግሐ፣ ገለ ድማ ኣብ ውሱን ከባቢ ዘተኮረ ምከና ማለት ቦታ ይጥቀሙ እዮም። ብመንጽር እዚ ድማ ኣንባቢ በቲ ዝወሃቦ ምስሊ፣ ቦታን ግዜን እናተመርሐ ዛንታ ይከታተል። ኣብ መጽሓፍ ዳዕሮ መትከልከ? ኣብ ድሕረ ባይታ ናይ ኤርትራ ናይ ቀረባ እዋን ዘይኮነ፣ ኩሎም ኣቑሑት ኣብዚ መጽሓፍ ዘለዉ፣ ኩሎም ምስልታት ናይ ዓድታት፣ እቲ ገጠራዊ ኣከያይዳ፣ እቲ ናይ ቀደም ዝነበረ ኩሉ ኣብዚ ዘበናዊ ኣቕሓ እውን የለን ኣብዚ መጽሓፍ። ካብታ ዝደቐቐት ወረጦ ንበላ ወይ መስተይ ኸዓ ኩሮ ንብላ ንኽእል ኢና። ካብኣ ጀሚርካ ኩሉ እቲ ኣብኡ ዘሎ ኣግራብና፣ ሩባታትና ኣስማት ተዋህቦም ኣሎ። ልቢ ወለዳዊ ኣስማት ዋላ ኹን እምበር ኣስማት ኣለዎም። እቲ ኣብኡ ዘሎ ቅዲ ኣነባብራ፣ ጥሪትና፣ ካብ ጻጸ ጀሚርካ ማለት እዩ፣ ኣብኡ ዝጠቓለሉ እዮም። ንሶም ከዓ እቶም ኣቑሑትና ንዓና ዝገልጹ እዮም፣ ጥበብ ኣዴታትና ኣቦታትና ዝገልጹ እዮም። እቲ ቦታ እውን፣ ዝኾነ ገረብ ክልዓው ተኢልካ፣ ዓየ ተኢልካ፣ ኩመል ተኢልካ፣ እዚአን ኣብ ከመይ ከባቢ ናይ ኤርትራ ይርከባ ንኣብነት ኣብቲ መጽሓፍ፣ እሶም እውን ጠባያት እዮም። እቲ ቦታ እውን ጠባይ እዩ ንባዕሉ ማለት እዩ። ዝተፈላለዩ መጽሓፍቲ ውሱናት ኣንበብቲ ኣለውዎም። ንደቂ ኣንስትዮ፣ ንመንእሰያት፣ ንህጻናት፣ ንዓበይቲ ወይ ድማ ብሓፈሻ ንኹሉ ኣንባቢ እናተኸፋፈሉ እዮም ዝሰርሑ። መጽሓፍ ዳዕሮ መትከልከ ኣንበብታ መነመን እዮም? ንመነመን እያ ብዝያዳ ትጸሉ? ኣጠቓቕማ ቋንቋን ምንጭን ደራሲኸ እንታይ ይመስል? ብተወሳኺ ትሕዝቶን ንኣንበብቲ እተመሓላልፎ መልእኽትን? ኣንበብተይ ኩሉ ተዛራቢ ትግርኛ እዩ ማለት እዩ። ካብ ንእሽተይ ክሳብ ዓብዪ ንኹሉ ዘድልዮ ኣሎ ማለት እዩ። ኣብዚ መጽሓፍ እዚ ዋላ እቲ ቀንዲ፣ ዓበይቲ ሰባት ዋላ ብትምህርቲ ዝበሰሉ እቲ ዝጸንሓና ንዓና ስርዓተ ትምህርቲ ዝያዳ ንኻልኦት ቋንቋታት ጌርካ ስለ ንላዕሊ ትድይብ፣ እቲ ትግርኛ ኣብቲ ድሕሪት ስለ ትገድፎ፣ ተመሊስካ ኸዓ ብትምህርቲ ጸጊበ መጽየ ኢልካ ኸዓ እቲ ቋንቋኡ ስለ ዝጸንሓካ ምስቲ ህዝቢ ኣብዚ ብርቱዕ ዝኾነ ጸገም ኣጋጥም እዩ። ንዓይ ዝጎነፈኒ፣ ከምኡ ዝጎንፎም ሰባት ኣለዉ። ኣነ ኣጋጣሚ ኣብ ዓዲ ዓብየ፣ ምስ ዓዲ እውን ሕጂ ጥቡቕ ዝኾነ ምትእስሳር ኣለኒ። ኩሉ መዓልታዊ ህይወተይ ክረኽቦም ዝኽእል ሓገዝቲ ነገራት እንዳደለኹ እየ ዝኸይድ። ዕድል ገይረ ምስ ዓበይቲ እየ ዓብየ ማለት እዩ። ዓበይቲ ሰባት እናረኸብኩ ዓብየ ኣብ ገዛና፣ ካብ ገዛና ካብ ቆልዓ ጀሚረ። ስለዚ ምስ ዓበኻ እውን ነቲ ሕብረተሰብካ በቲ ቋንቋኡ ኢኻ ክትመጾ ዘለካ፣ በቲ ቋንቋኡ ኢኻ ክትዕብዮ ዘለካ፣ ብቋንቋኡ፣ ብባህሉ፣ ብመንነቱ። ንመጽናዕታዊ ስርሓት ከኣ ኣዝዩ ደራኺ መጽሓፍ እዩ ማለት እዩ። ከምቲ ዝብለኩኻ ብሕክምና ኹን፣ ብባህሊ ኹን፣ ብስነ ህዝቢ ኹን፣ ብቅርስታት ኹን ኣብዛ መጽሓፍ እዚኣ ክጥቀሙ እዮም። ስነ ጥበባውያን ኣብ ስነ ጥበብ ናይ ሕብረተሰብ ንድሕሪት ተመሊሶም፣ ከምቲ ንሕና ካብ ብዙሓት ጸሓፍቲ ተሓጊዝና፣ ካብ ብዙሓት ለባማት ሰባት ተወኪስና ነዚ ከፍሪ በቒዐ ዘለኹ፣ እሶም እውን ዓበይቲ ስነ ጥበባዊ ስርሓት ከፍርዩ መወከሲ መጽሓፍ እውን ክኾኖም እዩ። ልዕሊ ኩሉ ግን፣ ከምቲ ገረብ ተኺልናዮ ዝዓቢ፣ ቆልዑት ኢና ንተክል፣ ኩላህና ቆልዑት ክነዕቢ፣ ኣብ ደቅና ፍቕሪ ኣለና፣ ኣብ መንእሰያትና ፍቕሪ ኣለና። ነዞም ነፍቅሮም ሰባት መጽሓፍ ሒዝናሎም እንተኣቲና፣ እዛ መጽሓፍ እዚኣ ሒዝናሎም እንተኣቲና፣ እቲ ናይ ኣባሓጎታቶም ክብርታትን ባህልን ነቶም ደቅና ነመሓላልፈሎም ኣለና ማለት እዩ። ምስ ደቅኻ ኮንካ ዝንበብ መጽሓፍ እዩ። ኣብቲ መጽሓፍ እውን ንባዕሉ፣ እዚ መጽሓፍ ከም ዛንታ ከሎስ ኣብቲ ውሽጢ ዛንታ እውን ዛንታታት ኣለዉ። እቶም ቀንዲ ጠባይ ዝበልኩኻ ጽውጽዋያትን ዛንታታትን ይነግሩ እዮም ኣብኡ። ንንኣሽቱ ቆልዑን ንመንእሰያትን ይምህሩ እዮም። ናቶም ተምሃሮን ሰዓብትን ኣለውዎም፣ ካብኡ ንደቅና ንምህሮም ማለት እዩ። ልዕሊ ኩሉ ኸዓ ኣብ ቋንቋና ካባይ ጀሚርካ ንመልኮ ኢና ክንብል ኣይንኽእልን ኢና፣ ብዙሕ ዝተርፈና ስለ ዘሎ፣ ቋንቋ ኸዓ መንነትና እዩ። መንነት ኣብ ቋንቋና ኣሎ፣ ጥበብ ኣብ ቋንቋና ኣሎ፣ ልቦና ኣብ ቋንቋና ኣሎ። በዚ እዩ ኸዓ ቋንቋሲ ምዝራብ ጥራይ ኣይኮነን፣ ምጽሓፍ ጥራይ ኣይኮነን። ናይ ቋንቋ ክእለት በየናይ ቋንቋ ትሓስብ እውን ንባዕሉ ኣሎ ማለት እዩ። መሕሰቢ እውን ቋንቋ የድልየና እዩ። ሕጂ ብትግርኛ እንድሕር ትሓስብ ኣለኻ፣ ዓሚቕ ናይ ትግርኛ ኣፍልጦ ተለካ፣ ዓሚቕ ሓሳብ ንክትሓስብ እውን የኽእለካ እዩ ማለት እዩ። እዛ ድሮ ኣብ ከብሒ መጻሕፍቲ ትጽንበር ዘላ መጽሓፍ ዳዕሮ መትከል ብመልክዕ ልበ-ወለድ እያ ተጻሒፋ። ይኹን እምበር፣ ኣብ ሕብረተሰብ ዝግበር ንዝነበረ ምርኩስ ብምግባር እያ ዝተፈላለየ ፍጻሜታት ኣካቲታ ዘላ። ኣብ ሕብረተሰብና ንማሕበራዊ ኣነባብራ ዝሰርዕ፣ ጽባቐ ዝፈጥር፣ ምክብባር ዝምህር፣ ሓላፍነት ዘሰክም ብዙሕ ዕዮታት ነይሮምን ኣለዉን። እዚ ንኡስ ወለዶ ብግቡእ ምእንቲ ክግንዘቦ ድማ፣ እቲ ዝፈልጦን ኣገዳሲ እዩ ዝበልክዎን ብመልክዕ መጽሓፍ ክሰርሖ ክኢለ። ድሕሪ ምባል። ማይ ሳገላ፣ ማይ ኩምል፣ ማይ ዳዕሮ፣ ማይ ሰራው፣ ልሙድ ዝጸንሐ ኣብቲ ህዝብና ኣሎ። እዚ ጽሑፍ ኮይኑ ተዘይመጺኡ፣ ተዘይተሰኒዱ፣ ብጠባይ ገርና ከኣ ትርባውን ናቱ ጠባይ እንተዘይተጻሒፉ ኣብ መጽሓፍ፣ ኣይኮን። እቲ ኣውሊዕ እውን ኣውሊዕ ኮይኑ ናቱ ጠባያትን መን ምዃኑ እንተዘይተጻሒፉሲ፣ ልብ ወለድ ኢና ንብሎ። እቲ ዝበዝሕ ኣብኡ ልብ ወለድ ስለ ዝኾነ ማለት እዩ። ዓዲ ክስቶ ኢልካ ኣጽኒዕኻ ናይቲ ከባቢ፣ ናይ ፍሉይ ከባቢ ኮነትን እዛ መጽሓፍ እዚኣ፣ በቃ ናይ ሓፈሻዊ እያ። ሕጂ ናይ ፍሉይ ከባቢ ተጽንዕ ተለኻ፣ ኣብቲ ከባቢ እሱ ዝዝረብ ኣዘራርባ፣ ላህጃ ናይቲ ትግርኛ፣ ኣብቲ ከባቢ ልሙድ ዝኾነ ኣነባብራ፣ ንድሕሪት ተመሊስካ ብርቱዕ መጽናዕቲ ይሓተካ ማለት እዩ። እዚ ግን ካብ ናይ ኩሉ ሓፈሻዊ ዝተወስደ ስለ ዝኾነ፣ ልብ ወለድ ክብሎ። ኣባና ዝጸንሐ ልቦና፣ ኣብ ኣባሓጎታትና ዝጸንሐ ፍልጠት፣ ጥበብ ብኻልእ ተጸኒዑ፣ ከም ብሓድሽ ዘይናትካ መሲሉ ዝሽየጠልካ እዩ። ምናልባት እቲ ንዓኻ ኣዝዩ ጥበብ ዝመስለካ ብደገ ዝሽየጠልካ፣ ነባሓጎኻ ተነጊርካዮ ክስሕቐካ ይኽእል እዩ። እዚ ደኣ በዚ እናነባበር፣ እዚ ደኣ ከምዚ እንድዩ፣ እዚ ደኣ ከምዚ እናንገብሮ፣ እዚ ደኣ ከምዚ እናንሰርሖ፣ እዚ ደኣ ኣሎ እንዶ ከምዚ ኢሉ ክነግረና ይኽእል እዩ ማለት እዩ። ስለዚ፣ እቲ ናህና ብኻልእ ከይሸጠልና፣ ቅርስና ኹን፣ ጥበብና ኹን፣ ፍልስፍናና ኹን፣ እዚ ኸኣ ቀንዲ ኣብቲ መንነትና ሓይሊ ይፈጥር ማለት እዩ። እዛ መጽሓፍ ብፊልም ክትስራሕ እንተኽኢላ፣ ከንብባ ዘይከኣለ ብዙሕ ምተጠቕመ። ኣብ ባህላዊ ፊልም ሃገርና ድማ ዓቢ ዝላ ምኾነ። ንደራሲ መሃንድስ መዓሾ ብዙሕ የመጉሶ። ፍልጠት ንኹሉ ዝሰርዕ ረቂቕ ሓይሊ ከም ምዃኑ መጠን፣ ብሕጂ እውን ንቕሓትን ኣፍልጦን ሕብረተሰብና ዘበርኹ መጻሕፍቲ ከበርክተልና በዓል ምሉእ ተስፋ እየ። ፕሮፌሰር ተስፋይ ሃይለ ኣብ ካቨር ካብ ዘስፈሮ እዩ። እዚ ሓሳብ ኣገዳሲ እዩ። ድሌት ደራሲ እውን እዩ። ይኹን እምበር ተወሳኺ ሓሳብ እውን ኣለዎ። ብፊልም መልክዕ ክረኣዮም ክኢሉ ማለት እዩ ኣብቲ መጽሓፍ። ስለዚ ዳርጋ መብዛሕትኦም ብፊልም እንተትስራሕ ዝብል ርእይቶ እዮም ሂቦም ማለት እዩ። መጽሓፍ ስእሊ ተገርናዮ ክንድርቶ ኢና ንኣንባቢ ማለት እዩ። ኣብዚኣ ኣደይ ለገሳ ኣብቲ ሃድሞኦን ኣትየን ዕፉነን እንዳጫጨፋ፣ ኣብ ቁራዕ ዕፉን እንዳበሰለ፣ በዓል ኣቦይ ዑቕባዝጊ፣ በዓል ኣቦይ ደሓኖም መጺኦም፣ በዓል ቀሺ ዓንደማርያም መጺኦም፣ ብዛዕባ ሓደ ጉዳይ ከዕልወን ካብቲ ዕፉን ኣውጽእ ኣቢለን ክህብኦም ከለዋ እሞ ነቲ ሱማ እንዳመጸዉ በዚ ጭሕሞም፣ ካብቲ መረቕ ሱማ ናይ ዕፉን ጥብ ገለ ክብል ከለዉ ከምዚ ክገብሩ ከለዉ፣ ቁንጭል ኣቢለ እየ ዝዛረብ ዘለኹ። እዚኣ ንዓይ ትረኣየትኒ ስእሊ እያ ማለት እዩ። ነታ መጽሓፍ ከንብባ ከሎ ሰብ ግን ነናይ ዓባዩ፣ ነናይ ኣዲኡ፣ ነናይ ከባቢኡ ዓይነት ህድሞ እዩ ዝስእል ካብታ ህድሞ ማለት እዩ። እቲ ዓኑድ ኣሎ ልክዕ፣ ግን ንምንታይ ሓንቲ ዓይነት ህድሞ ገረ ኣነ ዝድርቶ? ንምንታይ ሓንቲ ኣደይ ለገሳ ገረ ዝድርቶ? ድላዩ ለገሳ ይስኣል ኣብቲ መጽሓፍ። ኣብ ካቨር እዛ መጽሓፍ ስእሊ ኣውሊዕ፣ ኣብኣ ዝተንጠልጠላ ሳንጣን ጭራን፣ ኣጉዶ፣ ብርዒ ዝጨበጣ ኣጻብዕን ካልእን ይረኤ። ብተወሳኺ፣ ናብ ርሑቕ ዘማዕድው ሓደ ኣቦ እውን ኣብዚ ካቨር ይረኣዩ። ብርሃን፣ ናብ ብርሃን ይርእዩ ኣለዉ። ንሰብሲ ወዲ ሰብ ብብርሃን እዩ ዝምራሕ። ፍልጠት ከኣ ብርሃን ክምስሎ ንዓይ ደስ ዝብለኒ ማለት እዩ። እወ፣ ፍልጠትሲ ብርሃን እዩ። ብርሃን ንደሊ እንድሕር ኮይና ከኣ ንፈልጥ እዩ ዘለና። ኣብ ብርሃን እዩ ዘሎ ሓይሊ ማለት እዩ። ስለዚ ናብ ብርሃን እዮም ዘማዕድዉ ዘለዉ። ነዚኣ ካቨር ብቅብኣ ዘዳለወለይ ሚካኤል ኪዳነ የመስግኖ። ኣብ ውሽጣ እያ ዘላ እታ ትሕዝቶ ናይዛ ካቨር ማለት እዩ። ብዛዕባ እዛ ዳዕሮ መትከል ዘርእስታ ሓዳስ መጽሓፍ፣ ደራስያ ኢንጂነር መዓሾ ተወልደ ኣብ መወዳእታ ብኸምዚ ዝስዕብ እዩ መልእኽቱ ናብ ኣንበብቲ ኣመሓላሊፉ። ካብ ሓንቲ ስድራ ናብ ሓንቲ ስድራ እውን ክትከይድ ንዓይ ደስ ኣይብለንን። ኣብታ ስድራ ዝኣተወታ ንብረት ኮይና ክትቅመጥ እሞ፣ ቆልዑ ከምቲ ኣነ ምስ ዓበይቲ ኣቦታት እንዳዕለልኩ ዝዓበኽዎ፣ ኣብዚኣ ዘለዉ ዓበይቲ እንዳዕለሉ በብዕድሚኦም በብዝመሰሎም ነቦታቶም ቋንቋ እናሓተቱ፣ በዓልናቶም ዓበይቲ ሰብኣይና ሰበይትና ቆልዑና ኣብ ሓንቲ ስድራስ ንብረት ኮይና ክትቅመጥ እዛ መጽሓፍ በዚ ኣጋጣሚ ከዘኻኽር እፈቱ ማለት እዩ። ነዞም ነዛ መጽሓፍ ኣንቢቦም ውህሉል ተመክሮኦም ከይበቐቑ ከጸብቕዋ ዝጸዓሩ የመስግኖም። ብስም ሕብረተሰብ ኤርትራ የመስግኖም። እምበኣርከስ ዝኸበርኩም ተኸታተልትና፣ ን2 ሰዓት ክኸይድ ዝጸንሐ ትሕዝቶታት መደብ ማእገር ኣብዚ ተዛዚሙ ኣሎ። ንስለ ምክትታልኩም እናመስገና፣ ምስ ዝተረፉ መደባት ኤሪ ቲቪ ሰናይ መዓልቲ።